ሎመዓልቲ እንሪኦ ቃል ኢድ እግዚኣብሔር ትብል ኢና ክንርኢ። ኣርእስቲ እንታይ ሂበ ኣለኹ? ኢድ እግዚኣብሔር። ኢድ ሰብ ኣይኮንኩን ድብል ዘለኹ። እንታይ ድብል ዘለኹ? ኢድ እግዚኣብሔር። ኢድ እግዚኣብሔር ብዝተረዳእናሉ መጠን ኣብ ህይወትና መንፈሳዊ ነገርና እንዳዓበየ ይኸይድ። ክብሪ ንኣምላኽ ይኹን። ስለዚ ኢድ እግዚኣብሔር፣ መጀመርታ እቲ ኢድ እግዚኣብሔር ዝብል ቅድሚ ምግላፀይ፣ ኢድ እግዚኣብሔር እንታይ ማለት እዩ? ኢድ እግዚኣብሔር ማለት ሲ ከምዚ ናይ ሙሴ ኢድ ማለት ድዩ? ከምኡ ድዩ? ኣይፋልን። ወይ ከምዚ ናይ ሰብ ንገልጾ ኣገላልጻ ከምኡ ኣይኮነን ኢድ እግዚኣብሔር። ኢድ እግዚኣብሔር ማለት ደኣ እንታይ እዩ እንድሕር ኢልና፣ ኢድ እግዚኣብሔር ተገሊጻ፣ ኢድ እግዚኣብሔር ደጊፋትኒ፣ እግዚኣብሔር ክንብል ኮልና፣ እግዚኣብሔር ሓይሉ፣ ስርሑ፣ ሓገዙ፣ ፍርዱ፣ እዚ ኣርባዕተ ነገር ኣብ ሰብ ዝገልጾ ነገር ማለት እዩ። ክደግሞ እንታይ ይብል ኣለኹ? እግዚኣብሔር፣ ኢድ እግዚኣብሔር ክንብል ኮልና ሲ፣ እቲ ቀዳማይ ሓይሊ እያ ትገልጽ፣ እታ ኢድ እግዚኣብሔር፣ ካልኣይ ስርሑ እያ ትገልጽ፣ ሳልሳይ ሓገዙ እያ ትገልጽ፣ ራብዓይ ከኣ እንታይ? ፍርዱ። ኢድ እግዚኣብሔር ኣብዚ ውሽጢ እዚአን ዘለዋ ማለት እዩ። ስለዚ ኢድ እግዚኣብሔር ኣብ ህይወትና እቲ ዋና መሰረታዊ ነገር እዩ። ኢድ እግዚኣብሔር እንድሕር ደኣ ምሳና ዘይሃልያ፣ ፍልጠት ክህልወና ይኽእል፣ ጽቡቕ ዝኾነ ቅላጸ ዘለዎ ድምጺ ናይ መዝሙር ክህልወና ይኽእል፣ ብዙሕ ነገር ክህልወና ይኽእል። ኢድ እግዚኣብሔር እንድሕር ዘየሰንያታ ግን እዚ ኩሉ እንታይ እዩ? ባዶ እዩ። ብባዶ ምርባሕ ማለት እዩ። ስለዚ ኣነን ንስኹምን እቲ ሞር ክንጸቕጠሉን ክንደልዮን ዘለና ነገራት እንታይ እዩ እንድሕር ኢልኩም፣ ኢድ እግዚኣብሔር እያ ኣብ ህይወትና ክትግለጽ ዘለዋ፣ ኣብ ኣገልግሎትና ክትግለጽ ዘለዋ፣ ኣብ ነገራት ኩሉ ክትግለጽ፣ ኩሉ ግዜ ክንሓስባ ዘለና ከም ሰባሲ ኢድ እግዚኣብሔር ምሳይ ኣላ። ቸክ እንዳገበርና ክንከይድ ኮና ኣብ ልዕሊ ነገራት ኩሉ ክተግዝኣና ትኽእል ናይ እግዚኣብሔር ኢድ እያ። ክንሪኦ ኢና። ሓደ ሓደ ግዜ ዋላ ልምዲ እንድዩ፣ እቲ ልምዲ ክፈርስ እዩ ዘሎ ካብ ኣእምሮና። እንቋዕ ጥራይ እግዚኣብሔር ምሳይ ኮነ እምበሪ ገለ ንብል ኢና። እንዳኾረኻስ እግዚኣብሔር ምሳይ ኣሎ፣ እንቋዕ ኣሎ እምበር ኣይበሃልን እዩ፣ ጌጋ እዩ። ኢድ እግዚኣብሔር እንድሕር ደኣ ምሳኻ ኣልዩ እንታይ ኢኻ ትኸውን? ትረጋጋእ ጥራይ ዘለካ መጀመርታ። ኢድ እግዚኣብሔር ናብ ህይወትካ ትመጽእ መጀመርታ ንዓኻ እንታይ ክትገብር እያ ማለት እዩ? ክትሀድእ። ገሊኡ ግን ናይ ሕርቃን መውጽኢ ትገብራ። ናይ ሕርቃን መውጽኢ፣ በቃ እግዚኣብሔር እኮ ምሳይ ዋላ ሓንቲ እንታይ ገለ እንዳለ፣ ሕጂ ሕርቃን እዩ እቲ ውሽጢ ዝገልጽ ዘሎ እምበሪ ከኣልነት ናይ እግዚኣብሔር ኣብ ህይወቱ ተረዲእዎ ኣይኮነን ሰብ። ብዙሕ ግዜ ኣብ ህይወተይ፣ ብዙሕ ግዜ ኣብ ህይወትኩም ሪኢኹም ኣለኹም እዚኣ። እንድሕር ዘይዓቢኻስ ኣብኡ ኢኻ ትወድቕ። በቃ እግዚኣብሔር ጥራይ ምሳይ ይሃሉ። እግዚኣብሔር እንድሕር ዳ ኢድ እግዚኣብሔር ምሳኻ ኣላስ ኣይተጉረምርምን ኢኻ። እንታይ ኮንካ ኢኻ ከተጉረምርም? ምኽንያቱ ኢድ እግዚኣብሔር እንታይ ስለ ትገብር ማለት እዩ? ሚዛን ስለ ትልውጦ። ብምሉእኩም ቤተ ክርስቲያን ሓንቲ ሚዛን ኣብዚኣ እንድሕር ኮፍ ኣቢልናኩምሲ፣ ኣነ እንድሕር ዳ በይነይ በዚ ኣልየሲ፣ እግዚኣብሔር ምሳይ በዚ እንድሕር ሃልዩሲ፣ ሚዛን ናበይ ገጹ ኸይድ? ናበይ ይኸይድ? ወስኹ ዶ ይትበዝሑን? ኢድ እግዚኣብሔር ካብ ኩሉ ስለ ትዓቢ። የሱስ ጎይታ እዩ። ስለዚ ሎመዓልቲ ኣተሓሳስባና፣ ኣተሓሳስባይና፣ ኣተሓሳስባኹም ተለዊጡ እግዚኣብሔር ክወጽእ ሎመዓልቲ። ኣምላኽ ይመስገን። ስለዚ መበገሲ ጥቕሲ እንዳንበብኳ ከለኹ ሓንቲ ጥቕሲ ዝበርሃትለይ ኣብ ሉቃስ ምዕራፍ 1 ጥቕሲ 66 እንሪኣ ቃል እያ ማለት እዩ። ኣምላኽ ይመስገን። እንታይ ኢሉ? ኣብዚ ጽቡቕ ክረኣየኒ ኣብቲ ደቂቕ ኢሉ እዚ ናይ ባይብል። የሱስ ጎይታ እዩ። ኣብ ሉቃስ ምዕራፍ 1 ምእንቲ ከይስታ ከይከውን እየ። 66 እንታይ ኢሉ? ብዛዕባ መን እዩ ተዛሪቡ ዘሎ? ብዛዕባ ዮሃንስ መጥምቕ ተዛሪቡ። ዝሰምዖ ዘበሉ ከኣ፣ "እዚ ህጻን እዝስ እንታይ ኮን እዩ ክኸውን እዩ?" ኢሎም ኣብ ልቦም ሓዝዎ። ኢድ እግዚኣብሔር ድማ ምስኡ ነበረት። ምስ መን? ምስ መን? ምስ ዮሃንስ መጥምቕ ኢድ እግዚኣብሔር ኣላ። ኣብዚ እዋን እዚ ዮሃንስ መጥምቕ ቆልዓ እዩ፣ ግን ኣብ ሰባት ዝተራእየ ነገር እንታይ እዩ ኢልኩም? ኢድ እግዚኣብሔር ምስኡ ኣላ ኢሉ። ሕጂ እቲ ኢድ እግዚኣብሔር ምስኡ ምህላዋ ናይ ዮሃንስ መጥምቕ ኣገልግሎት እንድሕር ሪኢኹሞ ኖርማል ኣገልግሎት ኣይኮነን ኣገልጊሉ። ኖርማል ኣገልግሎት ኣይኮነን ኣገልጊሉ። ነቲ ናይ ዮሃንስ መጥምቕ ኖርማል ኣገልግሎት ክኸውን ዝገበሮ ነገር ኣብ ውሽጢ ሰባት ርትዒ፣ ኣብ ውሽጢ ሰባት ሓይሊ፣ ኣብ ውሽጢ ሰባት ምንጋፍ ክገብር ዘኽኣሎ ግን እንታይ እንድሕር ኢልና፣ ኢድ እግዚኣብሔር ምስ መን ነይራ ይብለና ዘሎ? ምስ ዮሃንስ ነይራ። ረእይዎ ሕጂ። ክገርመኩም ዮሃንስ መጥምቕ እኮኒ ከም ዮሃንስ መጥምቕ ገይሩ ደቂ እስራኤል ዝጸረፎም የለን። ሓቀይ? ኣንቱም ውሉዳት ማን እንተትብለኩም ኣብዚ ሕጅስ እንታይ ምበልኩም? ዋ፣ ገለ ነገር እያ ንጽብሒቱ የለን፣ ብዙሕ ነገር እዩ ዘሎ ማለት እዩ። ነገር ግን እዚ ኩሉ እንዳበሎም እንከሎ ዮሃንስ መጥምቕ እንታይ ኢልና መጽሓፍ ቅዱስ? ይፈርህዎ ነይሮም እዩ ድብል። ድፈርህሉ ነበሩ ምኽንያት ግን ሓያል ስለ ዝኾነ ኣይኮነን። ገለ ነገር ስለ ዘለዎ ኣይኮነን። እንታይ ደኣ ተኢልኩም? ኢድ እግዚኣብሔር ምስኡ ስለ ዝነበረ፣ ትረአ ናይ እግዚኣብሔር ኢድ ስለ ዝነበረ፣ ህዝቢ ደቂ እስራኤል ተሪር ክሳድ ክንሱ፣ ህዝቢ እስራኤል ንዮሃንስ መጥምቕ ግን ብጣዕሚ እዮም ዝፈርህዎ ነይሮም። እታ ምስጢር እንታይ ኢለ ክሓስብ ከስተንትን ምስ ቃል እግዚኣብሔር ምጀመርኩ ግን ኢድ እግዚኣብሔር ምስኡ ነይራ ትብል። እዚኣ እያ መጀመርያ ክተበግሰኒ ክኢላ ማለት እዩ። ስለዚ ዋና ነገር ፍልጠትና ኣይኮነን፣ ሓይልና ኣይኮነን፣ ዓቕምና ኣይኮነን፣ ተመኩሮና ኣይኮነን። ዋና ነገር ኣብ ህይወትና ክንሓስቦን ክንርድኦን ክንፈልጦን ዘለና ነገር እንታይ ተልኩም? ኢድ እግዚኣብሔር ኣብ ህይወትና ክትግለጽ። የሱስ ክርስቶስ ጎይታ እዩ። ኣብ ህይወትና እንታይ ክትገብር? ስለዚ ኢድ እግዚኣብሔር እዚኣ እንታይ እያ እንተኢልና፣ ህላውነት እያ፣ ምሕረት እያ፣ ፍቕሪ እያ፣ ሓይሊ እያ ንብል ኣለና። እዚኣ እንተላ ጥራይ ኢና ንሕና ኣብ መንፈሳዊ ነገር ክነድምዕ ንኽእል። ከም መንፈሳዊ፣ ከም ቤተክርስትያን፣ ከም ውልቀ ሰብ፣ ከም ዝኾነ ክነድምዓላ ንኽእል ሲ ኢድ እግዚኣብሔር ምሳና እንተልያ ጥራይ። የሱስ ክርስቶስ ጎይታ እዩ። ስለዚ ኣብ ገላትያ ምዕራፍ 2:9 ከይድና ዋላ እንድሕርና እቶም ኣዕኑድ ከም ዝኾኑ መሰልቲ ያዕቆብ፣ ኬፋ፣ ዮሃንስ እዚኦም ሲ እንታይ እዩ? ነቲ ዕዮ እንታይ ሂቦምና እዩ? ኢድ ኣምላኽ ምሳና ከም ዘላ ምስ ረኣዩ ሲ ነቲ ዕዮ እንታይ ገይሮምና ይብለና? የማናይ ኢዶም ናይ ሕብረት ሂቦምና እዩ። ሪኦም ሕጂ ነቲ የማናይ ኢዶም ሂቦም። እቲ ኢዶም ምሃብ ማለት እንታይ ማለት እዩ? ድሕሪ ኢልና ሕጂ ኢድካ ምሃብ ማለት እንታይ ማለት እዩ? ምድጋፍ፣ ምቕባል፣ ምድፋእ፣ ኣጆኻ ምባል እዩ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ኣብ ህይወትና ዝሰርሖ ነገር እሱ እዩ። ኣብ ዝደኸምካሉ እዋን ኣጆኻ ተስእ፣ ኣብ ዝተሓለልኩ እዋን በርትዕ። ኢድ እግዚኣብሔር ከምኡ እንዳገበረት እያ፣ እንታይ እንዳገበረታ ትኸይድ ማለት እዩ? እናወሰነታ ትኸይድ ማለት እዩ። ስለዚ እቲ ኢድ ክብል ከሎ ናይ ደገፍ ምልክት እዩ። የማነይቲ ኢዶም ናይ ሕብረት ሂቦምና ክብል ከሎ ኢዶም ቆሪፆም ኣይኮን እዮም። እንታይ ኢላ? ምሳኹም ኣለና። እግዚኣብሔር ምሳኹም እዩ። ኣብ ዝኸድኩሞ ዘበለ ከዓ ንሕና ከም ማሕበር ምሳኹም ኢና። ናይ ሕብረት ኢድና፣ የማነይቲ ኢድና እንታይ ንገብረኩም ኣለና? ንህበኩም ኣለና ኢሎም ንባርናባስን ንጳውሎስን ከም ዘፋነዎም ትርእየና። ስለዚ እዛ ኢድ ወሳኒት እያ። እዛ ኢድ እዚኣ ከዓ እንታይ እያ እንድሕር ኢልና ከዓኒ ምድጋፍ ማለት እዩ። እግዚኣብሔር ከዓኒ ኢዱ ሂቡ ክንብል ከለና ብዛዕባ ኢድና ንዛረብ ዘለና። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ዮሃንስ መጥምቕ ብሕፅር ዝበለ ኣገልግሎቱ እንታይ እዩ እንድሕር ኢልና ናይ ሓይሊ ኣገልግሎት እዩ። ናይ ክብሪ ኣገልግሎት እዩ። ነዚ ኩሉ ናይ ክብርን ናይ ሓይልን ኣገልግሎትን ኣብ ህይወቱ ዝገበረሉ ሓንትን ሓንትን እያ። ካብኡ ንላዕሊ ፈሪሳውያን ጥቕሲ ይጠቕሱ እዮም። ካብኡ ንላዕሊ ብዛዕባ ኣብ ትሕቲ ጋማኤል ተምሃሮ ፍልጠት ዘለዎም ሰባት እናሃለዉ ዮሃንስ ቃል ኣምላኽ ግና ናበይ መፀ ይብል? ናብ በረኻ መፀ። በዓል መን? በዓል ቅያፋ ከለዉ፣ ካህናት ከለዉ፣ መምሃራን ከለዉ፣ ሊቃውንቲ ከለዉ ግን እታ ድምፂ ግን ናበይ መፅያ ይብለና? ናብ ዮሃንስ መጥምቕ። እንታይ ትብል ድምፂ እያ እንድሕር ኢልና እግዚኣብሔር መንገዲ ክፀርግ ዝመደቦ ሰብ ከም ምዃኑ። ስለዚ ማንም ጠጠው ከብሎ ክእል ከም ዘይክእል እግዚኣብሔር ንዮሃንስ መጥምቕ ከሎ ጌና እንታይ ገይሩሉ ነይሩ? ቃላት ኢሉ ነይሩ። ንሳቶም ህዝቢ ኸ እንታይ ገይሮም እዮም? ድሒና ኸ መስኪሮም እዮም። ኣምላኽ ይመስገን። ስለዚ ዋላ ወንጌል እውን እንተኾነ ወንጌልና ካብቲ ሓደ ወንጌልና ደኺሙሉ ዘሎ ምኽንያት እንታይ እንድሕር ኢልኩም ሓይሊ ኣምላኽ ዘይምግላፅ ኣብ ቤተ ክርስቲያን። ሓይሊ ኣምላኽ እንድሕር ኣብ ቤተ ክርስቲያን ድግለፅ ኮይኑ፣ ሓይሊ ኣምላኽ እንድሕር ዳ ኣብ ከተማ ድግለፅ ኮይኑ ወንጌል ሽዑ ይብርትዕ። ሰብ ብጥቕሲ ይመፅእ፣ ብጥቕሲ ይመጽእ እዩ። እዚ ኣርባዕተ ነጥቢ ክንረዳዳእ ዘለና ነገር። ሰብ ስለ ዝጠቐስካሉ፣ እንተ ጠቒስኩምሉ ሲ ሞር ንዑ ክከላኸለሉ ዝኽእል ጥቕሲ ኣለዎ። ዝሓለፈ እዋን ናብ ኣብርሂ ምኽባነ ጸላታ ጥቕሲ ሓንቲ ሕቶ መጽያ። ብዛዕባ ግብሪ ትብል። ኩለን እተን ግብሪ ክትገብር ኣለካ፣ ንክትጸድቕ ክትገብር ኣለካ ዝብላ ጥቕሲ ሲ መጺካ ምሽ? ሓደ ሰብ ድርድር ኣቢሉ ሰዲዱስ እዚ ሕቶ ዝለኒ ኢልና። ጥቕሲ እኮ ሒዙ መጺኡ ዘሎ። ምኽንያቱ እዚ ተረዲኦ። ነዚኦም ከምዚኦም ዓይነት ናይ ጥቕሲ ዘለዎም ነገር ክትረትዓሉ ትኽእል ብጥቕሲ ይኮንካን። ብምንታይ ኢና? ብሓይሊ ኣምላኽ ጥራይ። ሓይሊ ኣምላኽ ኣብ ቤተ ክርስቲያን፣ ሓይሊ ኣምላኽ ኣብ ውልቀ ሰብ እንድሕር ደኣ ሃልዩ ኮይኑ ግን ሰባት ክርትዑ ብግዲ እዮም። እቲ ምኽንያት ወንጌልና ወንጌል ሓይሊ እዩ። የሱስ ክርስቶስ ጎይታ እዩ። ስለዚ ኣብ ግብሪ ሃዋርያት ምዕራፍ 11 ጥቕሲ 21 ኢድ እግዚኣብሔር ምሳታቶም ነበረት። ብዙሕ ዝቑጽሮም ሰባት ድማ እንታይ ከም ዝገበሩ? ከም ዝኣመኑ፣ ናብ ጎይታ ከም ተመልሱ። ኢድ እግዚኣብሔር ምስ መን ነይራ ዘሎ ሕጂ? ግብሪ ሃዋርያት ምስኦም ነይራ። ምስኦም ስለ ዝነበረት ከዓኒ ብዝተዛረብሉ መጠን ኣብ ሰባት እንታይ ይገብር ነይሩ? እቲ ወንጌል እንድሕርኩም ርትዒ ይፈጥር ነይሩ። ምኽንያቱ እታ ኢድ እግዚኣብሔር ብብዙሕ ትምህርትን ተኣምራትን እዩ። ቤተ ክርስቲያን ከም ቤተ ክርስቲያን ከም ውልቀ ሰብ እንድሕሪ ሚስ ጌርናዮ ከምዚ ዓይነት ክገርመኩም ድላይና ንጥቀስ። ሰይጣን ጥቕስኻ ኣይገድሶን ይብለካ ኣሎ ማለት እዩ። ጥቕሲ ኣይገድሶን እዩ። ፈልጦ እንዲ ዘይፈልጦ ጥቕሲ ኣሎ ድዩ ሰይጣን? ዘይፈልጦ ጥቕሲ ኣሎ ድዩ? ኣይነብሮን እዩ ሰይጣን፣ ኣይነብሮን እዩ ነቲ ጥቕሲ እምበር ጥቕሲ እሞ ንጎይታ የሱስ ክርስቶስ ኣብ ሉቃስ ምዕራፍ 4 ከይድኩም ርኣይዎ። ካብ መዝሙር ዳዊት ኣምጽእ ኣቢሉ ቃል ኣምላኽ እዩ ተዛሪቡ። ሓቅኻ ከምዚ ድብል ጽሑፍ ኣሎ ኸኣ ኢልዎ እምበር ሓሲኻ እዚ ቃል ኣምላኽ ከምዚ የለን ኣይበሎን። ስለዚ እንታይ ደልየና ዘሎ? ሃዋርያ መሰረትና፣ ሃዋርያ ነቢያትን ክብል ከሎ ናይ ሓይሊ ኣገልግሎት፣ እዛ ናይ ሓይሊ ኣገልግሎት ከዓኒ እንታይ እያ እንድሕር ኢልና ከዓኒ ኢድ እግዚኣብሔር ህላውነታ ምግላጽ ማለት እዩ። ህላውነት እግዚኣብሔር እንድሕር ደኣ ኣልዩ መዛምር ድላይካ ድምጺ ሃለኻ ሓይሊ እንድሕር የለ ትርጉም የብሉ። ድላይና ንስበኽ ሓይሊ። ስለዚ ሎም መዓልቲ ንዓይን ንዓኹምን ዝሕልፎ ዘለኹ መልእኽቲ ኩልና እንታይ ንድለ ዝብል ዘለኹ? ሓይሊ ንድለ። ኢድ እግዚኣብሔር ንድለ። እሳ ለውጢ ተምጽእ። ካልእ ለውጢ ኣየምጽእን እዩ ኣብ ክርስትና። ኣብ እንሓልፎ ጎደና ከምጻልና ዝኽእል ካልእ ለውጢ የለን። ደኺምና፣ ተሓሊልና፣ ተዛሪብና ለውጢ ክነምጽእ ኣይከኣልናን። ጥቕሲ ጠቒስና ለውጢ ክነምጽእ ኣይከኣልናን። ተሟጊትና ሓይሊ ክነምጽእ ኣይከኣልናን። ኩሉ ሰብ ሓይሊ ተበሊዑ። ነብሰይ እንተላ እየ ዝዛረብ ዘለኹ። የለን፣ ሓይሊ የለን እብለኩም ኣለኹ። ብሩኻት፣ ሓይሊ እንድሕር የለ እሞ እንታይ ትርጉም ክርስትና? ሃይማኖት እኮ ጥቕሲ እኮ እዮም ዝምህሩ ሃይማኖት እኮ። ግደፎ እቲ ተወሳኺ ዝበሃል። ንሕና ካብ ሃይማኖት ዝፈልየና ነገር እንታይ እዩ እንድሕር ኢልና ሓይሊ ኣምላኽ እዩ። ኣብ ዘጸኣት ምዕራፍ 8 ጥቕሲ 19 ከይድና እንድሕር ኢና እኮ ትምህርትን ተኣምራትን ገይሮም ኣይገበሩን እቶም ጠንቆልቲ። ገይሮም ዶ ኣይገበሩ? ኣጆኹም ምሳይ ኮንኩም። ገይሮም እኮ እዮም። ማዕረ ማዕረ ናይ ሙሴን ናይ ኣሮንሲ ተገይሩ እኮ እዩ። ኣብ መጨረሻ ግን ነተን ኩለን ኣባትር እንታይ ገይራተን ኣለና? ውሒጣተን፣ በትሪ ኣሮን ውሒጣተን ምሽ ኢሉ። እንታይ ኢሎም ሽዑ እቶም ጠንቆልቲ መስለኩም? ንፈርዖን እንታይ ኢሎም? እዚኣስ ኣጻብዕ ኣምላኽ ኣላታ ኢሎም። እዚኣስ ኣይትከኣልን እያ። እዚኣሲ ከይድና እንዲና፣ ፈቲና እንዲና፣ ሞኪርና እንዲና፣ ብዙሕ ነገር ተኸራኺርና እንዲና ኢሎም። ግን ከ እዚኣ ኣጻብዕቲ ኣምላኽ ኣላታ። መወዳእታ። ብሩኻት፣ ሰይጣን ብብዙሕ መንገዲ እኮ ይጋዳደረና እዩ። ብብዙሕ መንገድታት እኮ ይቃለሰና እዩ። ሓይሊ ይብሉ ተሓስቡ ኮንኩም ትጋገዩ ኣለኹም። ነገር ግን ካብቲ ምስኦም ዘሎ ምሳና ይሕይል ማለት እኮ ምስኦም እኮ ሓይሊ ኣሎ። እዚኣ ግን ሽዑ እቶም ጠንቆልቲ፣ ኖ፣ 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 እዚኣሲ ኢድ እግዚኣብሔር ኣላታ። ኢድ እግዚኣብሔር እንድሕር ኣላታስ እንታይ ክንገብር ኣይንኽእል ኢና? ኣይንኽእል ኢና ኢሎም። የሱስ ክርስቶስ ጎይታ እዩ። ዋላ ኣብ ዘጸኣት ምዕራፍ 13፣ 3 ከድኩም ድሕሪ ይኾን፣ ሙሴ ከዓኒ ኢድ ኣምላኽ እንታይ ከም ዝገበረቶም እዩ ነጊርዎም ማለት እዩ። ክብሪ ንኣምላኽ ይኹን። ክብሪ ንየሱስ ይኹን። ኣብ ዘጸኣት ድሕሪ ምዕራፍ 13 ኸይድና እንድሕር ርኢና ከዓኒ ጥቕሲ 3 ኸይድና እንድሕር ርኢና፣ ሙሴ ድማ ነቲ ህዝቢ በለ፣ እግዚኣብሔር ብሓያል ኢድ ካብኣ ኣውፂእኩም እሞ ነዛ ካብ ግብፂ ካብ ባርነት ዘውፅኣላ መዓልቲ እዚኣ ዘክርዋ። ብኹዕ ከዓ ኣይብላዕ። ካብ ግብፂ ዘውፅኣኩም እግዚኣብሔር ሲ ብምንታይ ኢልዎም? ብሓያል ኢዱ። ብሓይልና ኣይኮናን ካብ ዓለም ወፂና ንሕና ብሩኻት ኣሕዋተይ። ሕሬት ኣምላኽ ካብቲ ዓለማውን ናይ ጥፍኣትን ናይ እግዚኣብሔር እንታይ ነገር እያ ገይራትና ማለት እዩ? ብፅድቅና ድና ወፂና። ሕሬቱ ምእንቲ ከፅንዕ ኮይኑ ቃል ኣምላኽ ምሽ ንያዕቆብ ፈተኹ ንኤሳው ከዓ ፀላእኩ። እዚ ድማ ንምንታይ እዩ? ሕሬቱ እግዚኣብሔር ምእንቲ ከፅንዕ። ንደቂ እስራኤል ካብ ግብፂ ካብ ብዙሕ ነገራት ካብ ብዙሕ ትምህርትን ተኣምራትን ብዙሕ ነገር ገይሩ ዘውፅኣሉ ምኽንያት ሓይሉ ዝገለፀሉ ምኽንያት እንታይ ተልና እግዚኣብሔር ሓያል ምዃኑ ንፈርዖን ኣርእይዎ እዩ። ክብሪ ንኣምላኽ ይኹን። ስለዚ እቲ ሞር ክንደልዮ ዘለና ነገር እንታይ እየ ዘለኹ ሕጂ ኣነ? መጀመርያ ብውልቅና ነድልዮ እሞ ኣነ ሙሴ ክደልዮ ኣለኒ። ድሕሪኡ ሓደ፣ ድሕሪኡ ሓደ፣ ድሕሪኡ ሓደ። ናይ ኩልና ምሕባር እዩ ሽዑ እንታይ? ናይ እግዚኣብሔር ማኒፌስት ዝገብሮ። ሓደ ብውልቅኻ ብዝወፃኻሉ መጠን ከዓኒ ንብዙሓት ሓርነት ተውፅእ ኢኻ ማለት እዩ። ስለዚ ህላውነት እግዚኣብሔር ድሕር ሃልዩ ኣብ ነገራት ኩሉ ክትገዝእ ትኽእል ኢኻ። ኣይትጠራጠሩ። ናይ እግዚኣብሔር ኢድ እንድሕር ደኣ ተገሊፃ ኣብ ህይወትና ሲ ኣይንጠራጠር። ብምሉኦም ነገስታት ዝገዝኡ፣ ሎሚ ነገስታት ዝገዝእ ኣሎ ድዩ? ሎሚ ሲ ኣብ ቤት መንግስቲ ኣትዩ ተፅዕኖ ዝፈጥር ርኢኹም? ኩሉ ኩሉ እዮም ውሱናት ሰባት። ነገር ግን ኣብ ልዕሊ ነገስታት ከይተረፈ ተፅዕኖ ክፈጥር ደኽእል ሓይልን ቅብኣትን ብፍላይ ኣብ ሓድሽ ኪዳን ኣባና ኣቐሚጥዎ። እቲ ማእለያ ዘይብሉ ሓይሊ ኣምላኽ ኣብ ኣቕሓ ምድሪ ኣቐሚጥዎ። ማእለያ ዘይብሉ ሓይሊ ኣምላኽ ኮይኑ ዘለና ኣብ መን ኣቐሚጥዎ? ኣባና። እሞ እንታይ ደኣ ኢና ኮይና ደይገዛእና? እንድሕር ኢልና ኢድ እግዚኣብሔር ኣይደለናን። ነገራት ኩሉ ብኣእምሮና ክንፈትሖ ኢና ንደሊ። ነገራት ኩሉ በቃ ብቴክኒክን ብታክቲክን ኢና ክንኮኖ ንደሊ። ኢድ እግዚኣብሔር እንድሕር ሃልያ ግን ኣብ ኩሉ ኢኻ ተፅዕኖ ትፈጥር። ብጣዕሚ ዘገረመትኒ ጥቕሲ ሲ ኣብ ዘጸኣት ምዕራፍ 39 ከይድና ንርኣያ። ዘጸኣት ባ ዘፍጥረት 39 ክብል እየ። ዘፍጥረት 39 ከይድና እንድሕር ኢና ኣብዚ ብዛዕባ መን እዩ ዝዛረብ? ብዛዕባ ዮሴፍ እዩ ዝዛረብ። ኣብዚ ኣርባዕተ ሓሳባት ገሊጹ ኣሎ። ዝትገርመኩም ከንብበያ ካብ መጀመርታ። ዮሴፍ ከኣ ናብ ግብፂ ወረደ። ጴጢፋር በዓልቲ መዋእል ፈርዖን ሓለቓ ዘብዕኛታት ዝነበረ ግብፃዊ ሰብኣይ ድማ ኣብ ኢድ እቶም ኣብኡ ዘውረድዎ እስማኤላውያን ሸጦ ኢሉ። እግዚኣብሔር ምስ ዮሴፍ ነበረ። እስኪ እግዚኣብሔር ምስ ዮሴፍ ነበረ በሉ። እግዚኣብሔር ምስ መን ነይሩ ይብለና ኣሎ? ምስ ዮሴፍ ነበረ እሞ ንዑ ዕዩኡ ዝቐንዓሉ ሓደ፣ ዕዩኡ ዝቐንዓሉ ሰብኣይ ኮነ። ኣብ ቤት ግብፃዊ ጎይታ ድማ ነበረ። ኣብ ቤት ግብፃዊ ከዓ ጎይትኡ ድማ ነበረ። ኣብታ ናይ ግብፂ ተሸይጡ እኮ እዩ ከይዱ። እዚ ኩሉ ምስጢር ተሸይጡ፣ ዮሴፍ ተሸይጡ ከይዱ ክንሱ፣ ዮሴፍ ናብ ዓዲ ጓና ከይዱ ክንሱ፣ ዮሴፍ ናብ ዘይፈልጥዎ፣ ኣብ ዘይፈልጦ ልምድን ሃይማኖትን ኣነባብራን ከይዱ ክንሱ፣ ነገር ግን ኣብ ግብፂ ከይዱ ከግዝኦ ዝኸኣለ ነገር እንታይ እዩ እቲ ምስጢር እንድሕር ኢልና፣ ቃል እግዚኣብሔር እንታይ ኢሉ? ኢድ እግዚኣብሔር ድማ ምስ መን ነበረት ኢሉ? ምስ ዮሴፍ። ዋው! ኢድ እግዚኣብሔር ምስ ዮሴፍ ስለ ዝነበረስ፣ ዮሴፍ ኣብ ነገራት ኩሉ እንታይ ይገብር ነይሩ? ኣብ ግብፂ እንድሕር ኢልና፣ በቃ ይገዝእ። ኣብቲ እዋን ትሕሰብዎ፣ ፈርዖን ማለት ኣብቲ እዋን እቲ ኪንግደም እኮ እዩ። እቲ ዝዓበየ ኪንግደም ዝነበሮ እዩ። ኣብቲ ዝዓበየ ኪንግደም ዝበሃል መንግስቲ ዝበሃል ግን ዝሓየለ ስልጣን ዝነበሮ መን እዩ እንድሕር ኢልኩም? ዮሴፍ እዩ። እዚ ስልጣን እዚ ግን ዮሴፍ ኮተቴ ወዲ 17፣ 18 ዓመት ይኸይድ ዘሎ። እሞ ከመይ ገይሩ ደኣ ረኺቦ? ተማሂሩ ድዩ? ማስተርስ ነይርዎ? ማናጅመንት ምሕደራ ወሲዱ? ክንድዚ ዲግሪ ነይርዎ? ክንድዚ በቃ ብምሕደራ ክንድዚ ዓመት ወሲደ፣ ኣብ ከምዚ ዩኒቨርሲቲ ተማሂረ፣ ኣብ ከምዚ ቴዎሎጂ ካምፕ ኣትየ፣ ገለ ምንታይ ዝበሃል ታሪኽ የብሉ። ታሪኽ ናይ ዮሴፍ ኣብ መጽሓፍ ቅዱስ ግን ሓንቲ እያ። ሓንትን ሓንትን እያ እታ ታሪኽ ናይ ዮሴፍ። ታሪኹ እንታይ እንድሕር ኢልኩም? እግዚኣብሔር ምስኡ ነበረ። በቃ። እግዚኣብሔር ምሳኻ ክህሉ ክንደይ ጥዑም መስለኩም? እግዚኣብሔር ምሳኻ ክህሉ፣ እግዚኣብሔር ኣብ ኩሉ ነገራትካ እግዚኣብሔር ምሳኻ ኮይኑ ክሰርሕ ከሎ፣ እግዚኣብሔር ምሳኻ ኮይኑ ክንቀሳቐስ ከሎ፣ እግዚኣብሔር ምሳኻ ኮይኑ ክሰብኽ ከሎ፣ እግዚኣብሔር ምሳኻ ክትጽሊ ከለኻ ኣብ ልዕሊ ጋንንቲ ምሳኻ ክህሉ ከሎ፣ እግዚኣብሔር ምሳኻ ትንቢት ክትዛረብ ከለኻ ምሳኻ ክህሉ ከሎ፣ እግዚኣብሔር ክትዝምር ከለኻ ምሳኻ ክህሉ ከሎ፣ ስብለኩም ኣለኹ። እንታይ ኢኻ ትኸውን? ነገራት ኩሉ እዩ ዝግዛእ። ሓደ እዋን ኣዒለኩም ክኸውን እዩ። መናፍስቲ ክፉኣት እንድዮም። ዋ! በዓል ነቢ ክስቶ፣ በዓል ሃዋርያ ክስቶ፣ በዓል ክስቶ ድዮም ጽናስ? ዋ! ንግስ። ካብኡ ዝዓቢ ስም ኣሎ። ስም የሱስ እዩ ዘሎ። ኢንሚድ ትወጽእ። ሰይጣን እንታይ ከርእየካ ደሊ ማለት እዩ? ኣባኻ ምንም ነገር ናይ እግዚኣብሔር ነገር ከም ዘየለ ጥርሑ ከርእየካ እዩ ዝደሊ። እግዚኣብሔር ዓቢ ምዃኑ ድሕር ፈሊጥካ ግን ነገራት ኩሉ ይግዛእ። ስለዚ ከዓ ንዮሴፍ፣ እቲ ዘገርም ናይ ዮሴፍ ኢድ እግዚኣብሔር ምስኡ ነይራ እዩ። ዮሴፍ ከዓ ኣብ ቅድሚኡ ሞገስ ረኸበ፣ የገልግሎ እውን ነበረ። ኣዛዚ ቤት ገበሮ፣ ዘሎ ኩሉ ከዓ ሃቦ። ቀዳመይቲ ኣርባዕተ ነገር ኣብዚኣ ሓሳብ ክርእያ። ቀዳመይቲ እግዚኣብሔር ምስኡ ብምህላው ሞገስ ረኺቡ። ሞገስ ክትረክብ ኢልካ ሌካ ሌካ ኣይግዛእን እዩ። ሞገስ ክትረክብ ኢልካ ነብርሂሞ ሬስቶራንት ምዕዳም ኣየድልን እዩ። ሕዚ ኣለኹም ዲኹም? ሞገስ ካብ ኣምላኽ እዩ። ምንም እግዚኣብሔር ሞገስ እንድሕር ሂብካስ ብለኩም ኣለኹ። ሞገስ ኣይግዛእን እዩ። ንግዚኡ ደስ ክብለኩም ይኽእል እየ ኣነ። እግዚኣብሔር እንድሕር ዳ ሞገስ ዘይብልስ፣ ዋው፣ ሙሴ ደስ ክብለካ መዓት እዩ፣ ገለ መለታት ገለ ጽንሕ ኢልኩም ነገራት እናረኣኹም፣ ኩነታት እናረኣኹም ምስ ከድኩም፣ ዋይ፣ ከምኡ ድዩ ኢልኩም ክትሃድሙ ትኽእሉ። እግዚኣብሔር ሞገስ እንድሕር ሂብካ ግን ነገራት ኩሉ እናሃለዉ ከሎ ኣብቶም እስኻ ዘለኻዮም እንታይ ኢኻ ትኸውን እንድሕር ኢልኩም ቅቡል ሰብ። እዚ ሰብ እዚ ኣብ ቤት ፈርዖን እዩ ቅቡል ዘሎ። ኣብዚ ፈልጦም መንግስትን ህዝብን እዩ ቅቡል ዘሎ። ቀዳመይቲ ደሃቦ ኣብ ቅድሚ ፈርዖን ሞገስ ረኺቡ እዩ ዝብለና። ኢድ እግዚኣብሔር ምሳኻ ምህላው ሞገስ እዩ መጀመርያ ድበካ። ንሞገስ ክትረክብ ኣይትጸድፍን ኢኻ። ክስቶ ከኽብረኒ፣ ክስቶ ክፈትወኒ፣ ክስቶ ክሰርሓኒ። ኣውፅኦ፣ ደምስስዎ። ካብ ኣእምሮኹም ስልግስዎ እዚ ዓይነት ኣተሓሳስባ እንድሕር ኣልዩ። ምንም ኣብ ክርስትና ታክቲክን ቴክኒክን ኣይሰርሕን። ኣብ ክርስትና ሓንትን ሓንትን እያ። ኣብ ቅድሚ እግዚኣብሔር ከምቲ እግዚኣብሔር ዝመደበካ ኮንካ ተመላለስ። እግዚኣብሔር ከ እንታይ ገብረካ እዩ? ባዕሉ ሞገስ ክበካ እዩ። የሱስ ክርስቶስ ጎይታ እዩ። ካልኣይ፣ እግዚኣብሔር ምሳኻ ከም ዘሎ ኩሉ ሰብ እዩ ዝፈልጥ። ጎይትኡ ከዓ ኢሉ እግዚኣብሔር ምስ ዮሴፍ ነበረ እሞ ዕዩኡ ዝቐንዓሉ ሰብኣይ ኮነ። ኣብ ቤት ግብፂ ጎይታ ገበሮ 3:6 ጎይትኡ ከዓ እግዚኣብሔር ምስኡ ከም ዘሎን ንሱ ዝገበረ ኩሉ ድማ እግዚኣብሔር ኣብ ኢዱ ከም ዘቕንዓሉ ረኣየ። እግዚኣብሔር ምሳኻ እንድሕር ኣልዩስ ኣብ ዝኣተኻዮ ነገር እግዚኣብሔር እንታይ ዝገብሮ ማለት እዩ? የቕንዖ እዩ። ከቕንዖ ከሎ ከዓኒ መን እዩ ዝርኢ ዘሎ? ፈርዖን ሰባት ይርእይዎ እዮም። ክቐንዓካ ከሎሲ ነገራት ኩሉ እግዚኣብሔር እንዳቕንዖ ክኸይድ ከሎስ ከምዚ ዝሽፈን ነገር እውን ኣይኮነን። ዋተኺኽና ኮይና እንታይ ጌርካ? ድሕሪኡ ኸ ከመይ ገይሩ? እዚ ኩሉ ኢንተርቪው ዝግበር እኳ ንምንታይ እዩ መሲልኩም? ማለት ምስ ምሕረት ኣምላኽ ገሊኡ ብቕንዕና ዝገብሮ ናይ እግዚኣብሔር ነገር ክገልጹ ኣለዉ። ገለ ግን ነቲ ሰብ ስለ ዘይፈለጠሎ እግዚኣብሔር ብኣኡ ዝሰርሕ ከም ዘሎ ስለ ኣይርድኣና ኢሎም ስለ ዝሓስቡ ብዙሕ ነገር በቃ ዝጽዕሩ። ኣዎ። ምንም ኣየድልየካን እዩ። ናይ እግዚኣብሔር ነገር እንድሕር ደኣ ተገሊጹ ኣብ ህይወትካሲ ይርእይዎ እዮም። ፈተውትኻ ይኹኑ፣ ጸላእትኻ ይኹኑ፣ ኩሉ ሰብ እዩ ዝሪኦ። ኩሉ ሰብ ከዓ እንታይ ኮይኑ ይፈልጥ። ኩሉ ሰብ ከዓ ዕይኡ ዝቐንዓሉ ሰብ ከም ዝኾነ ፈሊጡ። ሳልሳይ፣ የሱስ ጎይታ እዩ። ዮሴፍ ከዓ ኣብ ቅድሚኡ መጎስ ረኸበ እሞ የገልግሎ ነበረ። ኣዛዚ ቤት ገበሮ፣ ዘሎ ኩሉ ከዓ ኣብ ኢዱ ሃቦ። ኣብ ልዕሊ ነገራት ኩሉ ከዓ ትገዝእ መጎስ ከዓ እግዚኣብሔር ይበካ። ዘለዎ ኩሉስ እንታይ ገይርዎ ይብለና ዘሎ? ብምሉእ ፈርዖን ሂብዎ። ኮነ ኸዓ ኣብ ቤት ኣብ ኩሉ ጥሪቱን ኣብ ዝሸሞ ግዜ ጀሚሩ እግዚኣብሔር ምእንቲ ዮሴፍ ኢሉ ንቤት እታ ግብፂ ከዓ እንታይ ገይርዋ ይብለና? ባሪኽዋ። ንመን ክብል? ንበረኸት ኢኻ ከዓ ትኸውን ሽዑ። ሪኢኹም? እግዚኣብሔር ምሳኻ እንድሕር ሃልዩሲ ንነብስኻ ጥራይ ኣይኮንካን፣ ንነብስኻ ኣይኮንካን ትነብር። እንታይ ደኣ ትኸውን እንድሕር ኢልኩም? ንበረኸት። ንዮሴፍ ክብልሲ ንግብፂ እንታይ ገይርዋ ይብለና ዘሎ? ንመን ክብል እዩ? እስከ ንዓይ በሉ። ንዓይ በሉ። ኣጆኹም ኣይትፍሩ። ንዓኹም ክብልሲ ንብዙሓት ንበረኸት እዩ ዝገብረኩም እግዚኣብሔር። ንበረኸት እዩ ዝገብረካ። ዋው! ኩሉ ትገብሮ ዘበለስ በቃስ ኣብ ቅድሚ ኣምላኽሲ በቃ ትገብሮ ዘበለ እግዚኣብሔር ምሳኻ ካብ ዝተላዒሉሲ ንኩሉ ንበረኸት ኢኻ ትኸውን ንስኻ። ትምቀል ማለት እዩ። ንበረኸት ምዃን ማለት እንታይ ማለት እዩ? በረኸት እንታይ ማለት እዩ? ገንዘብ ማለት ኣይኮነን። በረኸት ኩሉ ዘጠቓለለ ፓኬጅ እዩ። ንምጽንናዕ ትኸውን፣ ንምብርታዕ ትኸውን፣ ንምድሓን ትኸውን፣ ንምትሳእ ትኸውን፣ ብዙሕ ነገር እግዚኣብሔር ይኸውን ማለት እዩ። ስለዚ ሎሚ እግዚኣብሔር ካብ ምሳና ምህላው ዝተለዓለ፣ ኢድ እግዚኣብሔር ምሳና ካብ ምህላዋ ዝተለዓለት፣ ንሕና እግዚኣብሔር ብዙሕ ነገር ክንገብር ይጽበየና ኣሎ። ብዘይ ኢድ እግዚኣብሔር ምንም ትግበር ነገር የላ። እንታይ ብል ኣለኹ? ብደይ ኢድ እግዚኣብሔር ሲ ዋላ ሓንቲ ክንሰርሕ ኣይንኽእልና። ኣይትድከሙ፣ ኣይትድከሙ፣ ኣይትድከሙ ክብል ከለኹ ሲ ኮፎሊ ይኮንኩን ዝብለኩም ዘለኹ። እግዚኣብሔር ኢልና ክንጽሊ ከለና ሲ ሓይልኻ ሃበኒ በሎ። ሓይሊ እዩ ዝፈላሊ። እዚአን ንኽስቶ ክዛረበሉ ክምልሰሉ፣ እዚአን ንኽስቶ ከምዚ ክገብረሉ እንዳሰመርካ ከይድካ ግን ኣይከውን እዩ። ወንጌል ክትምስክር ሓይሊ ኣምላኽ የድልየካ። ኣብ ሰባት ርትዒ ክትፈጥር ሓይሊ ኣምላኽ እዩ ዘድልየካ። ሓይሊ ኣምላኽ እዩ ዘድልየና። ሓይሊ ኣምላኽ እዩ ከም ቤተክርስትያን ዘድልየና። እዚ እንተልዩ ጥራይ ኢና ንሕና ኣብ ነገራት ኩሉ ክንገዝእ ንኽእል ማለት እዩ። ብጣዕሚ ዝገረመኒ ኣብ ነገስታት ዝገዝኡ እንድሕር ሪኢኹም፣ ሓደ ነህምያ ዝበሃል ሰብኣይ ኣብ ነህምያ ምዕራፍ 2 ጥቕሲ 8፣ ንኣስፋው ሓላው ዱር ንጉስ ድማ ነታ ቤት ግንብን ደጌታትን ነታ ከተማ ኸዓ መካበብያ ኣነ ዘእትዋ ቤት እውን ክሰርሓሉ ኣእዋም ክህበኒ ደብዳቤ ሃበኒ በልክዎ። ከምታ ሕያወይቲ ኢድ ኣምላኽ ምሳይ ዝነበረት ከኣ ንጉስ ሃበኒ። ነህምያሲ ንዝፈረሰት ቀጽሪ የሩሳሌም ብሩኻት ምንም ነህምያ እንታይ ረኺቡ እንድሕር ኢልኩም፣ ኢድ እግዚኣብሔር ምስኡ ስለ ዝነበረት እያ። እምበር ነህምያሲ እስኻ ትሓይሽ፣ ኣነ ይሓይሽ። ስለምንታይ እንድሕር ኢልኩም፣ ኣብቲ እንዳ ንጉስ በቃ ተለኣኣኻይ ኮይኑ ነይሩ። ከም ተራ ሰብ እዩ ነይሩ። ነገር ግን ተራ ሰብ ከም ዘይኮነ ኣብ ውሽጡ ሓደ ነገር ክርድኦ ጀሚሩ። ሓደ ነገር ጸሩ። እግዚኣብሔር ሓደ ነገር ክነግረኩም። እግዚኣብሔር ኢዶም ዝገልጸሎም ሰባት መን እዮም እንድሕር ኢልኩም፣ ጸር ዘለዎም ሰባት እዮም። ሓደ ዝተኣስረ ሰብ፣ በጋንንቲ ዝተኣስረ ሰብ እንድሕር ሪኢኹምሲ፣ ብዛዕባኡ እንድሕር ተሰሚዕኩም፣ እግዚኣብሔር መፍትሒ ብኣኻ እዩ ዝኸይድ። ብኣኻ እዩ መፍትሒ። እግዚኣብሔር ሲ በቃ ስርዓት ስለ ዘለዎ፣ ልክዕ እግዚኣብሔር በዚ ነገር እዚ ኣብ ውሽጥኻ ድንጋጸ፣ ኣብ ውሽጥኻ ሓደ ነገር ክመጽእ ከሎ፣ ኢድ እግዚኣብሔር ምሳኻ ኣንብር ተብል ከለኻ፣ ኢድ እግዚኣብሔር እንታይ ክትገብር ጅምር ማለት እዩ? ኢድ እግዚኣብሔር እኮ ክትሰርሕ ከለኻ እኮ ትንቀሳቐስ። ብዙሕ ሰብ ግን ኢድ እግዚኣብሔር ይዛረበላ እምበር ኣይጥቀመላን እዩ። ናይ መብዛሕትና ርእዩ፣ በቃ ኣይንጥቀመሉ ኢና። ዛትስ ዋይ ከም ሙሴ ነእዊ። ሙሴ እኮ ኣብ ቅድሚ ባሕሪ ኤርትራ ምስ ተገተረስ እንታይ ኢሉ? እቲ ህዝቢ ዓቕሉ ምጸው፣ ኣንታ ግደፈና ኢሉ እግዚኣብሔር። እቲ ብኢድካ ዘሎ መዓት ትምህርትን ተኣምራትን ዝገበረ ሓይሊ፣ ማእለያ ዘይብሉ ነገር ኣነ እንታይ ገይረካ ሂበካ፣ ኢድካ እንታይ ግበር ዘርግሕ ኢልዎ። ባሕሪ ኤርትራ ካብ ክልተ ተመቒሉ። ንደቂ እስራኤል ኣስጊሞም፣ ንግብፃውያን ግን ኣብኡ ጥሒሉ። ስለዚ ነህምያ ከዓ ኢድ እግዚኣብሔር ምሳይ ነበረት። ኢድ እግዚኣብሔር ብጣዕሚ ደጋጊሙ ድገልፅ ነህምያ እንድሕር ኢኹም። ምኽንያቱ ካብ ኢድ እግዚኣብሔር ወፃኢ ነህምያ ናቲ ዋላ ሓንቲ ኣይኮነን ብሩኻት። ምንም ክገብር ከም ዘይክእል ይፈልጥ እዩ። ኖርማል ተራ ኣሰላፊ ሜስ እዩ ነይሩ። ምንም ክገብር ዓቕምን ሓይልን የብሉን። ስለዚ ነቲ ዓቕሚ ዘይብልና፣ ነቲ ምንም ነገር ክንገብር ከም ዘይንኽእል እንድሕር ንኣምን ኮይንና፣ እንታይ የድልየና እብል ኣለኹ ሕጂ? ኢድ እግዚኣብሔር የድልየና። እዛ ኢድ እዚኣ ክትመጽእ ከላ ከኣ ዘይትገብሮ ነገር የለን። ትማሊ ሓንቲ ምስክርነት ዝሰምዕ ነይረ ሲ፣ ዘማራይ ቴድሮስ ንተስፋዬ ጋቢሶስ ከምዚ ኢሉ ሓይቱ፣ ፓስተር እየ ኢልዎ። ነዊሕ ዓመት ኣብ መዝሙር ጸኒሕካ ኢኻ ኢልዎ። እተድንቖ ዘማራይ ናይ ቀደምን ናይ ሎምን ሲ መን እዩ? ወይ ካብ ናይ ሎም ወይ ካብ ናይ ቀደም ሲ መን እዩ ኢልዎ። ጥምት ኣቢልኒ ኢሉ። ሕጂ እዋ፣ ኣንታ እንታይ ንዓይ ግዲ ክብለኒ እዩ ኢለ እንዳሓሰብኩ ከለኹ፣ እንታይ ኢልዎ ትፈልጡ? እቲ ጀሚሩ ዝወደአ፣ ጥዑም ድምፂ ዝኾነ ኣይብለካን እየ ኢልዎ። ከምዚ ዘለዎ ኣይብለካን እየ፣ ከምዚ ዘለዎ ኣይብለካን እየ። ኣየናይ ደኣ ኢልዎ? እቲ ጀሚሩ እስካዕ መጨረሻ ዝወደአ ኢልዎ። ብሩኻት፣ ክርስትና እስካዕ መጨረሻ ክትውድእ ብርእስኻ ኣይከኣልን እዩ። እስከ ብርእስኻ ኣይከኣልን እዩ በሉ። በሉ፣ እስኪ ብርእስኻስ ኣይከኣልን እዩ በሉ። ብርእስኻ ኣይትከኣልን እያ። እንታይ ደኣ? ኢድ እግዚኣብሔር እንተልያ ጥራይ ኢኻ ትውድኣ። ስለ ዘይደኸምና እኮ ኣይኮነን ኢድ እግዚኣብሔር እናተስኣትና። ስለ ዘይተሓለልና እኮ ኣይኮነን ኢድ እግዚኣብሔር እናበርትዓትና። ስለ ተስፋ ዘይቆረጽና እውን ኣይኮነን ኢድ እግዚኣብሔር እናደገፈትና። ብሩኻት፣ ትሕለል እኮ ኢኻ። ከም ሰብ እኮ ሕልል ትብል ዶ? ተመሊስካ ነብስኻ ኣበይ ትረኽባ? ኣብ መድረኽ። እንታይ ስለ ዝገበርካ? መጽሓፍ ቅዱስ ስለ ዝገንጸልካ፣ በቃ ካብቲ፣ እሱ ጽቡቕ እዩ። ኩሉ ናይ ኣዊ ኮንኩ ንዛረብ ዘለኹ። ነገር ግን ኢድ እግዚኣብሔር እያ እንታይ ትገብረካ? ኢድ እግዚኣብሔር ኣብ ኢሳያስ 59 እያ መስለኒ። ኢድ እግዚኣብሔር ንምድሓን እንታይ ኣይኮነትን ኢልዋ? ሓጻር ኣይኮነትን። ኢሳያስ 59:1 ከምኡ ኢሉ። ሓጻር ኣይኮነትን ኢድ እግዚኣብሔር። ንምድሓንስ ሓጻር ኣይኮነትን። ክንደይ ሰብ ኢና ኢድ እግዚኣብሔር ሓጻር፣ በቃ ኢድ እግዚኣብሔር ዓብዪ፣ እግዚኣብሔር ከምዚ እንዳልና፣ ኢድ እግዚኣብሔር ሓጺርናያ ስቕ ንበልና። ኣብዚ ኾንካ ናብ ኤርትራ ክትጽሊ ከም ትኽእል ትኣምን ዶ? ኣብዚ ኾንካ ኣብ ኤርትራ ዘሎ እተኣስረ ጋንንቲ ክተናግፍ ከም ትኽእል ትፈልጥ ዶ? እንድሕሪ ኢድና እዚኣ ጥራይ ኮይና፣ ኣብዚኣ ኣምጺእ ደደምጸ ሰብ ኢና ክንጽሊ። ብኢድና እንድሕር ደኣ ንምካሕ ኮይና፣ ደድመጽና። ኢድ እግዚኣብሔር እንድሕር ደኣ ንምካሕ ኮይና ግን፣ ቃል እግዚኣብሔር እንታይ ኢሉ? ኢድ እግዚኣብሔር ንምድሓን እንታይ ኣይኮነትን? ሓጻር ኣይኮነትን። እዛኑ ኸኣ ንምስማዕ ኣይጻንዕን ኢሉ መጽሓፍ ቅዱስ። እሞ ኢድ እግዚኣብሔር እንድሕር ከምዚ ኮይና ኣብ ህይወትና፣ ሞር ክንደልያ ይግብኣና እምበር። እዝራ ንባዕሉ፣ ምዕራፍ 7 እዝራ እንድሕር ኢና፣ እቲ ፈጣን ጸሓፊ ዝበሃል፣ ኢድ እግዚኣብሔር ምስኡ ነይራ እዩ ዝብለና። ኩሎም ናይ ኣምላኽ ሰባት ክገርመኩም፣ እዞም ኩሎም ሓይሊ ገይሮም ንብሎም ዘለና፣ መጽሓፍ ቅዱስ ንትምህርትና እዩ ተጻሒፉ ንብል ዘለና። እዞም ኩሎም ሰባት እዚኣቶም ዘደንቕ ባህሪ፣ ዘደንቕ ክእለት፣ ዘደንቕ ፍልጠት ዘለዎም ኣይኮኑን። ዘደንቕ ናይ እግዚኣብሔር ኢድ ግን ኣብኦም ተራእያ። የሱስ ጎይታ እዩ። ዘደንቕ ናይ እግዚኣብሔር ኢድ ግን ኣብዞም ሰባት እዚኦም ተራእያ። ዝገበርዎ ነገር ምንም ኣብ ዘይብሉ እዋን፣ ኣብ ልዕሊ ነገስታት ኣትዮም፣ ሙሴ እኮ ፈሪሁ እዩ። እንታይ ክብል? ተመለስ ምስ በሎስ፣ ዋ፣ ናብ ደቂ እስራኤል ትልእኽ ኣለኻ፣ እንታይ ክብሎም ደቂ እስራኤል እኮ ኢሉ። ኪድ ጥራይ። ኪድ ጥራይ። ኖርማል ሰብ ኮንካ ኣይኮንካን ትኸይድ ዘለኻ ሕጂ ኢሉ። እስኻ ንፈርዖን እንታይ ክትከውን ኢኻ? ኣምላኹ ክትከውን ኢኻ። ሪኢኹም ሕጂ? ኣውቶሪቲ። ኣምላኹ ክትከውን ኢኻ ስለ ዝበሎ፣ ናብ ግብፂ ምስ መፀ ስኒ፣ ኢድ እግዚኣብሔር ምስኡ ከም ዘላ ስለ ዝፈለጠ፣ ኣብ ቅድሚ ግብፂ ጠጠው፣ ኣብ ቅድሚ ፈርዖን። ቅድሚኡ ግን እንታይ ኮይኑ? እንታይ ኮይኑ ናብ ሚድያም ከይዱ? ታሪኽ ትፈልጡ ኢኹም። ብዛዕባ ሓደ ሰብ ክንዲ ሓዊ ዘርዩ ምስ ቀተለ፣ ነቲ ሓዊ ከዓ ግደፍ፣ ንስኹም ኣሕዋት እንዲኹም ምስ በሎምሲ፣ ዋ፣ ከምቲ ኣባይ ዝገበርካዮ ሎሚ ከዓ ንዓና ክትቀትለና ዲኻ ምስ በሎ፣ ኣረ፣ ናብ መን እዩ ግን ዝምለስ ዘሎ? ድሕሪ ናብ መን እዩ ተመሊሱ? ናብ ፈርዖን እዩ ተመሊሱ። ናብ ፈርዖን ክምለስ ከሎ ግን ስለምንታይ እዩ ሙሴ ሓይሊ፣ ስለምንታይ እዩ ሙሴ ተቢዑ መፂኡ እንድሕር ኢልኩም፣ ኢድ እግዚኣብሔር ምስኡ ከም ዘላ ስለ ዝተረድኦ እዩ። ስለዚ መጨረሻ እንታይ ኢኻ ክትብል ደሊኻ እንድሕር ኢልኩም ከጠቓልልኩም፣ ሞር ከም ውልቀ ሰብ፣ ከም ማሕበር ኣምላኽ፣ ከም ምድሪ ኣብ ሽወደን ዘለናዮ ክንደልዮ ዘለና ነገር ኢድ እግዚኣብሔር እዩ። በብውልቅና ሓይልና ኣይንወድእ። ሓይልና ተወዲኡ። ሓይሊ ኣምላኽ ብዘይ ምቕባልና ሓይልና ኣበይ ንውድእ ኣለና መሲልኩም? ኣብ ዘይጠቅም ኢና። ንኤፍሬም ከምኡ ኢልዎ፣ ሓይልኻስ ንኾንቱ እንታይ ገብሮ ኣሎ? ኤፍሬም ኢልዎ፣ ዘይተቐልበጥ ቅጫ ኢኻ ንስኻ ኢልዎ። ምኽንያቱ በታ ሓንቲ በሲልካ ጸኒሕካ ናብታ ሓንቲ ክትግልበጥ ዝግባኣካ ዝነበረ ክትበስል ዝግባኣካ ኣይበሰልካን። ኣህዛብ ንኾንቱ ሓይልኻ ይበልዑ ኣለዉ ኢልዎ። ስለዚ ሓይልና ብኾንቱ ክብላዕ ኣይንሕደግ። ኢድ እግዚኣብሔር ምድላይ ዘድልየና ዘሎ ሕጂ ብሰዓት እዚ። ኢድ እግዚኣብሔር ክገርመኩም ንኹሉ እያ ስሕት ትገብሮ። ኢድ እግዚኣብሔር እንድሕር መፅያ፣ እንድሕር ተንቀሳቒሳ፣ እዚ ሰብ እዚ እኮ በቃ ክሪኦ ኣይደልን እየ ትብል ነበርካ። ደቂ እስራኤል ብኸምዚ ነገር ስማርት እዮም። ኣነ ኣብ መጽሓፍ ቅዱስ ከንብብ ከለኹ ናይ ደቂ እስራኤል ደስ ዝብለኒ ነገራት እንታይ እንተልኩም፣ ኢድ እግዚኣብሔር ምስኡ ከም ዘላ እንድሕር ሪኦምሲ፣ ዋላ ንሳኦል እንድሕር ሪኦምሲ፣ ምጽእ ምስ በሎምሲ፣ ክንበብ ጀመረስ፣ በቃ መንፈስ እግዚኣብሔር ሲ ኣብ ልዕሊኡ ወሪዱ እዩ ኢሎምሲ ሰጊዶምሉ እኮ ኢሉ። ኣይገርመኩም? ሪኢኹም ሕጂ ምውዕዋዕ ኣየድልየካን እዩ። ደዋዕዋዕ ኣምላኽ ኣለካ። እግዚኣብሔር ደዋዕዋዓልካ። እግዚኣብሔር ምሳኻ እንድሕር ኣሊኻ ካብ ጫፍ ምድሪ እዩ እኮ ኢሉ መጽሓፍ ቅዱስ። ካብ ግብፂ፣ ካብ ኢትዮጵያ ናበይ ኸዱ ነይሮም? ናብ ኢየሩሳሌም። እንታይ ክገብሩ ኸዱ ነይሮም? ነታ ቤት መቕደስ ሰሎሞን ዝሰርሓሲ ንምርኣይ እዩ ዝብለና። ኣብ ህይወትና ናይ እግዚኣብሔር ሓይሊ እንድሕር ደኣ ተገሊጹ፣ ኣብ ህይወትና ናይ እግዚኣብሔር ክብሪ እንድሕር ተገሊጹ፣ ኣብ ህይወትና ናይ እግዚኣብሔር ነገር ክሰርሕ እንድሕር ጀሚሩ፣ እመኑኒ፣ እመኑኒ፣ ነገራት ኩሉ እንዳተንበርከኸ እዩ ዝመጽእ። እመኑኒ፣ ነገራት ኩሉ እንዳተገዘ እዩ ዝመጽእ። ብሩኻት፣ ብመልሓስካ ቁሩብ ነገር ኢኻ ክትገዝእ ትኽእል። ብብርክኻ ግን ዘየንበርከኽ ሰብ ኢኻ ከተንበርክኽ። ሽግረይን ሽግርኩም እንታይ ኮይኑ ዘሎ ተልኩም፣ ጸሎት ሓይሊ ተበሊዑ እኮ እዩ። ጸሎት የለን፣ ሓይሊ የለን እብለካ ኣለኹ ሎም መዓልቲ። እቲ ማእለያ ዘይብሉ ሓይሊ ኣምላኽ ሲ ኣበይ ተቐሚጡ ዘሎ ኢሉ? ነቲ ማእለያ ዘይብሉ ሓይሊ ኣምላኽ ራን ዝገብሮ እንታይ እዩ? ብሩኻት፣ ንመኪና ሲ ራን ዝገብራስ ነዳዲ እዩ። ድላይካ ዓይነት ሞዴል ግዛእ ሲ ነዳዲ እንድሕር ዘይመሊእኻስ ትኸይድ ድያ? እዛ ፓርክ ጠጠው ትብል። እታ መኪና እኮ እሳ እያ። እግዚኣብሔር ካብ ዘፍጥረት ስጋዕ ራእይ ዮሃንስ እግዚኣብሔር ዝገበሮ ኩሉን ትምህርትን ተኣምራትን ኣይደኸመን። እግዚኣብሔር ሎሚ እውን ህያው እዩ ንብል ኣለና። እሞ እንታይ ደኣ ኮይኑ ደኣ ሓይሊ ኣምላኽ የለ ደኣ እሞ እንድሕር ኢልና? የለን። እግዚኣብሔር ስለ ዘየለ ዘይኮነ፣ ንሕና ግን ስለዚ ናይ ሓንትን ሓንትን እዩ። ናይ ክርስትና መፍትሒ ሓንትን ሓንትን እዩ። ምንም ነገር ስለ ዘጉረምረምካ፣ እግዚኣብሔር ስለ ዝበኸና፣ እግዚኣብሔር ስለ ዘጉረምረምና፣ እግዚኣብሔር ከም ስለ ዝገበርና ንልውጦ ነገር ነምፅኦ ሓይሊ የለን። ካብ እግዚኣብሔር ሓይሊ ብምቕባልና ግን ነገራት ክንልውጥ ንኽእል ኢና። ኢየሱስ ክርስቶስ ጎይታ እዩ።